ተመስገን ጌታዬ ሰላም ሰላም ተኸታተልቲ ሜሪ ቻነል ከመይኹም ደህና ዲኩም ኣነ ኣምላኽ መስገን ደሓን እየ ከምቲ ኣነ ሰላም ዘለኹዎ ሰላም ንኽትኾንለይ ናይ ኩሉ ግዜ ተስፋይ ትምኒተ እዩ ከመይንኦ ረመዳን ደቂ መዳም ስራሕ ይኸብድሎ ድዩ ወላ ይቐለክንሎ ከመይንኦ ነቐርብና ኢና ንሽተን የቐርያትና ደጊም ክንውድእልና ኢና ኣጀኸን በርታዓልና ደቂ ነዋይ ክልክን ይደሊ ብዘጋጣሚ እና ሎማዓንቲ ብሓድሽ ቪድዮ ደስ ዘብለና መፂናኩም ዘለና እቲ ሓድሽ ቪድዮ ታ እዩ ሜሪተይ ታላቂ እንኳዕ ደስ በለኪ ዩቱብ ተቐቢልዋ ዛናተይ እና ፍረፃማኺ እንኳዕ ረኸብኪ ሰብ ደኺሙ ፅዒሩ ናይ ባዕሉ ፍረፃማ ክረክብ ከሎ ብጣዕሚ ደስ ይብለካ እና ኩለኹም ሓጎስኩም ግለፅላ ኩለኩም ይደሊ ታላቂ እንኳዕ ደስ በለኪ ብዳግማይ ኮንጉራ ዛናተይ እና ካብዚ ብላዕሊ እውን ኣብ ፅቡቕ ደረጃ በፂሕኺ ንኽሪአኪ ናይ ኩሉ ግዜ ተስፋይ ትምኒተይ እዩ እሞ በርትዕለይ ክብለኪ ይደሊ ሜሪ ዛናተይ እና ካብዚ እውን ዝሕዝ ናይ ሕዝ ልገደደ ዝዓበየ ስራሕ ስለ ዘሎ ሓደሽቲ ዘበልኩም ለሰብስክራይብ ናገበርኩም ዘለኹም እውን ሸር ላይ ኮመንት ናሃብኩም ምትዋዕኹም ኣይፈለየና ኩለኩም ይደሊ እና ብዳግማይ ታላቂ ብጣዕሚ ዝፈትወኪ ዘኽብረኪ እዮ እሞ እንኳዕ ደስ በለኪ በእውነት ሓደ ግዜ ሰብ ትኻስብና ዩቱብ ብምኽፋተይ ኣነ ብጣዕሚ ክንደይ ብዙሓት የኻስዮ እሞ ካብተን ብዙሓት ከዓ ሓንቲ ታላቂ እያና እንኳዕ ደስ በለኪ ዛናተይ ደስታኺ ደስታዬ ሓጎስኪ ሓጎስ እዩ እሞ ካብዚ ብላዕሊ እውን ኣብ ፅቡቕ ደረጃ በፂሕኺ በርቲዕኺ ንኽሪአኪ ናይ ኩሉ ግዜ ተስፋይ ትምኒተኒ እሞ እንኳዕ ደስ በለኪ ክብለኪ ይደሊ ዛናተይ ብዳግማይ ሓደሽቲ ዘበልኩም ሸር ላይክ ሰብስክራይብ ናገበርኩም ብርታዕኹም ይፈልያ እና ሓጎሰይ መግለጽ የብሉ በእውነት ብጣዕሚ ደስ ይልኒ ዛናተይና እማ ከዓ ስራሕ ኮይንካ ከምዚ ነገር ክሰርሕ ከለኻ ብጣዕሚ ደስ ዝብለካና እንኳዕ ደስ በለኪ ክብለኪ ይደሊ ና ዘረባ ብለይ ምብዛሕ ሓንቲ ናይ ሓጎሰይ መግለፂት እንታይ እዩ ሒዘላ መፅን ሜሪ ንኣኸብለኩም ብሓደ ንከታተላ ክብለኩም ይደሊ ደቂ ነዋይ ብዳግማይ ላይክ ሼር ሰብስክራይብ ናገበርኩም ምብርታዕኩም ይፈለያ ኣብ ደረጃ እዚ ንኽትበፅሕ ዝገበርኩም እውን ናይኩም ሓገዚ ምብርታዕ እዩ እሞ ኣባራታት ዕዋ ክብለኩም ይደሊ ናብታ ቪድዮ ከብለኩም ሰናይ ምክታል በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ ስላሴ ስልጣን አሜነ። በስመ ወላዲተ አምላክ አደይ ቅድስት ድንግል ማርያም ተማጽነ ክዝምርየ ሓቢርና ንዘምር ሰናይ ገይሩለይ ንዓይ ተመዝሙር ክዝምርየ ሰናይ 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 ገይሩለይ ንዓይ ሰናይ ገይሩለይ ንዓይ መድሃኒየ ሰናይ ገይሩለይ ንዓይ መድሃኒየ ሰናይ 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 ገይሩለይ ንዓይ ሰናይ ገይሩለይ ንዓይ መድሃኒየ ሰናይ ገይሩለይ ንዓይ መድሃኒየ ሰናይ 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 ገይሩለይ ንዓይ ሰናይ ገይሩለይ ንዓይ መድሃኒየ ሰናይ ገይሩለይ ንዓይ መድሃኒየ ጽቡቕ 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 ገይሩለይ ንዓይ ጽቡቕ ገይሩለይ ንዓይ ኢየሱሰይ ጽቡቕ ገይሩለይ ንዓይ ኢየሱሰይ ጽቡቕ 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 ገይሩለይ ንዓይ ጽቡቕ ገይሩለይ ንዓይ መድሃኒየ ጽቡቕ ገይሩለይ ንዓይ መድሃኒየ ብዙሕ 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 ገይሩለይ ንዓይ ብዙሕ ገይሩለይ ንዓይ ኢየሱሰይ ብዙሕ ገይሩለይ ንዓይ መድሃኒየ ሰናይ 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 ገይሩለይ ንዓይ ሰናይ ገይሩለይ ንዓይ መድሃኒየ ሰናይ ገይሩለይ ንዓይ መድሃኒየ ሰናይ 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 ገይሩለይ ንዓይ ሰናይ ገይሩለይ ንዓይ ኢየሱሰይ ሰናይ ገይሩለይ ንዓይ ኢየሱሰይ ዓብዪ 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 ዓብዪ
ለይናዓይ ዓብይ ገይሩለይናዓይ መድሃኒየይ ዓብይ ገይሩለይናዓይ መድሃኒየይ ዓብይ ገይሩለይናዓይ ዓብይ ገይሩለይናዓይ ኢየሱሰይ ዓብይ ገይሩለይናዓይ ኢየሱሰይ ሰናይ ገይሩለይናዓይ ሰናይ ገይሩለይናዓይ መድሃኒየይ ሰናይ ገይሩለይናዓይ መድሃኒየይ ሰናይ ገይሩለይናዓይ ሰናይ ገይሩለይናዓይ ኢየሱሰይ ሰናይ ገይሩለይናዓይ ኢየሱሰይ አሚን። ስለ መዝሙሩ ናይ እግዚአብሔር አምላክና በዓል ቤት ስሙ ዝኸበረን ዝተመስገነን ይሁን አሚን። እምበኣርክስ ብዳግማይ እንኳዕ ደስ በለኪ ታላቄ ደስ ይልኒ ካብዚ ብላዕሊ እውን ኣብ ፅቡቅ ደረጃ በፂሕ ንኽሪአኪ ናይ ኩሉ ግዜ ተስፋይ ትምኒተን እዩ እሞ በርትዕለይ ክብለኪ ደሊ ሓደሽ ንዘበልኩም ሰብስክራይብ ናገበርኩም ዘለኹም እውን ሸር ላይ ኮመንት ናገበርኩም ምትዋዕኹም ኣይፈለያ ክብለኩም ይደሊ። ብዳግማይ እንኳዕ ደስ በለኪ ታላቄ ዝነበረና ፃንሒት ኣብዚ ወዲናኝና ብካሊእ ቪድዮ ሽካዕ ንመለሰኩም ስሰናይና